ከባቢ ዲኺ ትቕመጢ? ኣብ ኣስመራ እምበር። ዋ፣ ኣበይ ኮይነ ድየ ዝሓተኪ ዘለኹ? ዋ፣ ኣብ ቅድመይ። ኣቲ ቆልዓ፣ ብዙሕ ጨረምረም ኣይትበሊ። ዋ፣ እንታይ ደኣ ብሓይሊ ገለ ደኣ ደሊኹሞ? ኖ፣ ከምኡ ማለተይ ኣይኮነን። ምናልባሽ ኣብዚ ከባቢ እንተ ደኣ ኮንክሲ ሰብ እየ ክሓተኪ ደልየ። ጠዋሊ መን ምዃን ኢኻ? ገለ ወዲ ገነት ዝበሃል ርጉድ ኢሉ ቆርዳ ዝርእሱ ጉልብት ዝበለ። ከማን ረጒድ፣ ጽቡቕ ገለ። እወ። ሻዕራኑ ገለ ከማን ሕጂ ተቐማቒምዎ ኣሎ። እንታይ ሻርዕ? ጸጉሩ ገለ ተቐማቒምዎ ኣሎ። እወ፣ እወ፣ ጽቡቕ ኣለኺ። ኣበይ ኣሎ ንሱ ሕጂ? ባ፣ ኣይግጥሞን እየ። ዋ፣ እዚ ኩሉ መልክዑን ገለመለን ሓበሬታ እንዳሃብክንስ ኣይፈልጦን እየ ትብልኒ? እሞ ኣይግጥሞን እየ። ከመይ ጌርኪ ደኣ እዚ ኩሉ ሓበሬትኡ ሂብክኒ? ንስኻ እንዲኻ ትሕብረኒ ጸኒሕካ። እቲ ኣነ ዝበልኩኺ ክትብሊ ጸኒሕኪ? ባዕልኻ ተነጊርካ እንዳ እንታይ ደኣ? ደይ? ዋ! ለቋጣ ሰበይቲ። ኣታ ሰብኣይ ኣጻ። ጽንሒ ጥራይ። ስቱፒድ። ለዲካነ። ዋ! ጽንሒ፣ ከርእየኪ እየ። እንታይ ዓይነት ሰብ እያ እታ እዚኣ?